سلام سلام كمي علىكم كورات خاتاتلتي نايزا يوتيوب channel سلام كتلو ناي كل جزء تمنيتي مبارك سنة لما أنتم كم تلمود منفساوي زانتان نبعت تدياكون مبل إسران حدن كفالنا بهم كبلاء السناي مكتتال بسم آب وولد ومنفس قدوس هذا أملاك بسم آب وولد ومنفس قدوس هذا أملاك بسم آب وولد ومنفس قدوس هذا أملاك آمين أبز حلف كفال ندياكون أبيل رغيبيو بزح عليلنا نيرنا بزعما ما تسوون تخويلك زنبرة تاريخ عليلني تخويلن زنبرة تاريخ عليلني أمود أتادما دياكون حوي سمهارك كم يعلا دحنديا بلكو سمهار دحانيا صبو على بلني قوت جنت خكلاي نبرن حجون سكفتان لا تسمعني كرخوا دلينيرة كرخوا يخلدو بلكو كمل سلي عقمي رخبن انتو جن بعد قاطيرن كم بي بلا أب قدمي نبعتو كفتو سو قد فريحو كاب قف مبليو بدد بلا ندقاقصو مسامر حدما مسماتس قف نقف تراخبو دياقون أبيل نبعتو كعكتو سلزي كآلا نتو معروقات معقرتو بنبعتها تلقين ماتس مس دياقون مزراب قنع كوينو سلزي ترأيو أبي ناوي تخدالها دليكا سلزلخو أمريكا سكفل تنحني إبالو دياقون جن أي سمعون معتو كفيتو نقدام تعزرة ماتس نابتزلخو كفل أتيو أو قدمي قتر بلا فرحتي نوشت أو أكالي درحتي كونس نملأ نفسي يوريرو أبرا خير عدي أتيوان كان قد قطع جمرا بوشتي دما أنت أملاخ أبوي إلا كي ود أخوك له ماتس بلا ጸሎተይ ገዲፈ ድማ ናብኡ ገጸይ ጠመትኩ ኣብ ፊተይ ዝነበረ ሳሎን ኮፍ ኢሉ ሚሊ እንታይ ከም ዝበልክዮ ይሓተክን ምኽንያቱ ንድያቆን ዓርከይ እንታይ ይሕጉሶ እንታይ የብክዮ ስለ ዝፈልጥ ብዝኾነ ግን ተሃዊኽኪ ብዙኡ ይነበረን መጀመርያ ኩነታቱ ክትፈልጢ ክተጻሪ ነይርኪ እዚ ኩሉ ዝከላኸል ዝነበርኩ ድማ እዚ ከይመጽእ ኢለ ረሲዕዎ ዝነበረ ነገር ኣልዒልኪ ቆስሉ ገዲእክዮ ተሃዊኽኪ ሚሊ በለኒ ዓውታ ብዝተሓወሶ ድምፂ ማትስ ንባዕሉ ገጹ ትኪእ መሲሉ ነይሩ ዘረብኡ እውን ስምዒት ዝተሓወሶ ስለ ዝነበረ ፍርሒ ክስምዓኒ ጀመረ ብዛዕባ ሰምሃር ከም ዝተዛረብኩ ይርግፀኛ ግን እንታይ ኣኺልክዮ በለኒ ማትስ ገጹ እስር ኣቢሉ ማትስ ሓዊ ኣነ ወላ ሓንቲ ይበልክዎን ሰምሃር ከመይ ኣላ ኢለዮ ጽቡቕ ኣላ ኢሉኒ ክረኽባ ደልየ ነይረ ምስ በልክዎ ድማ ገዲፉኒ ንደገ ወፂኡ ብዛዕባ ሰምሃር ተሓትዮ ደኣ ንሰምሃር ትፈልጥያ ዲኺ ኣረ ኣነ ይፈልጣኒ ብዕላሊ ዝፈልጣ በልክዎ ፍርሒ ብዝተሓወሶ ሚሊ ደቂ ኣንስትዮ እዚ ይጸገምክን ኣብ ዝኾነ ነገር ትህወኻ ኮይንክን እዚ ሕቶ እዚ ቅድሚ ንድያቆን ንዓይ ኢኺ ክትሓትኒ ነይርኪ ተሃዊኽኪ ኣይጎራሕኽን በለኒ ኣብዚ ግዜ እዚ ብዛዕባ ሰምሃር ክልተ ነገር ክሓስብ ጀሚረ ወይ ንድያቆን በዲላቶላ ወይ ድማ ብህይወት የላን እንዳበልኩ እንተኾነ ብእንተታት ወይ ብይኸውን ዝምለስ ሕቶ ብዘይ ምንባሩ ንማትስ ክሓቶ ወሰንኩ ማትስ ሓዊ ብርግፃ ቀዲመ ክገብሮ ዝነበረኒ እዩ ግን ይቕሬታ ክንብል በለ እምበር ኣይተኻዕወን ብዛዕባ ሰምሃር ክፈልጦ ዝደሊ ሓደ ነገራት ኣሎሞ ብቻ ኻባ ንገረኒ በልክዎ ማትስ ሕጉስ ብዘይኮነ መንፈስ ትምስላም ወይ ጽንሐልኪ ብዛዕባ ሰምሃር ምዝራብ ኣገዳሲ እኳ ተዘይኮነ ግን ድሓን ክነግረኪ እንታይ እዩ እቲ ክትፈልጥዮ ትደሊ በለኒ ብዛዕባ ሰምሃር ብዙሕ ኣሎ ክፈልጦ ዝደሊ ንግዚኡ ግን ድሓን ዝተወሰኑ ሕቶታት ክሓተካ ሰምሃር ኣብዚ ግዜ እዚ ኣበይ ኣላ በልክዎ ኣዕሚቑ ድሕሪ ምስትንፋስ ሰምሃር ኣብዚ ከተማ ኣላ በለኒ እሞ ምስ ድያቆን ደኣ እንታይ ረኺብዎ በልክዎ እንዳስተንፈስኩ እቲ ታሪኽ ነዊሕ እዩ ዋላ እኳ ዝጠቕመኪ ተዘይኮነ ደቂ ኣንስትዮ ምስጢር ናይ ምፍላጥ ባህግኽን ስለ ዝፈልጦ ክነግረኪ እየ በለኒ ድያቆንን ሰምሃርን ደቂ ሓትነታት ኢና ብሓንሳብ ኢና ንኸውን ኢሎም ስለ ዝተመዝገቡ ትራንስፈር ብሓንሳብ ኣብ ሓደ ገዛ እዮም ተባሂሎም እቲ ደቂ ሓትነታት ኢና ዝብል ሓሳብ ሰምሃር ያምፂኣቶ ሓቂ ንምዝራብ ሕማቕ ሓሲባ ኣይኮነትን ሰብኣይን ሰበይትን ኢና ኢሎም እንድሕር ተመዝጊቦም
ናይ ቃል ኪዳን ወረቐት ከይሓትዎም እያ ፈሪሓ። ዲያቆን እውን ኣብኣ በፂሑ ዝፈዚዙ እዩ። ፍቑራት ኢና ክንዲ ዝብሎም ሰምሃራ ቀዲማኩም ኢላቶም እያ ኢሉ ነታ ቃል ይደጊምዋ። ድሕሪ ቁሩብ ግዜ ኢንተርቪው ምስ ተቆፀሩ ግን ዲያቆን ሓደ ሓሳብ ኣምፂኡ ከይንፈላለ ኢና ከምኡ ኢልና እምበር ይዕሩኽ ኢና ደቂ ሓትነታት ኣይኮናን ንበሎም ኢልዋ። ሰምሃር ዋላ እኳ ተዘይተዋሓጠላ ኣማራፂ ስለ ዘይነበራ ግን ከይፈተወት እያ ተቐቢላቶ። ኣብ ሎሚ ኮይነ ክሓስቦ ከለኹ ፍቕሮም ማራ እዩ ዝገርመኒ። ኣቢ ከምቲ ትፈልጥዩ ዓብዪ ለባም ሰብ እዩ። ሰምሃር እውን መልክዓ ሽኮር ጠባያ ምስኪን እያ። ብፍላይ ንኣቢ ከም ንጉስ እያ ትሪኦ ነይራ። ኣቢ ድማ ልባ ገርሂ እዩ። ተንኮል ኣይትፈልጥን እያ። ኣይበሰለትን እምበር ከም ሰምሃር ለባም ሰብ የለን እዩ ዝብል። እቲ ታሪክ ክምለኣልኪ ኣብ ሓደ ገዛ ስለ ዝነብሩ መንታን ከይንጋገ ቃል ኪዳን ንእሰር እያ ትብሎ ነይራ ሰምሃር። ዲያቆን ግን ነቲ ሓሳብ ኣይተቐበሎን። ቁሩብ ንጽናሕ ቢያንስ ክሳብ ኮንጉራ ተባሂልና ትምህርቲ ንጅምር ዓቕሊ ንግበር። ኣነ ድማ ብዙሕ ጾር ኣለኒ ንዕኡ ክሳብ ዘራግፍ ተጸበይኒ እዩ ዝብላ ነይሩ። ሰምሃር ግን ኣብ ሓደ ገዛ ኮይንካ ኣይንኽእሎን ኢና። ከምዚ ትብሎ ዘለኻ እንተኮይኑ ድማ ገዛ በበይንና ንኹን ክሳብ ቃል ኪዳን ንኣስር በለቶ። ዲያቆን ሓደ ታሪክ ክዕልለኪ ኢሉ ታሪክ ናይ ቅዱስ ዴሜጥሮ ኣዘንተየላ። ቅዱስ ዲሜጥሮስ ተመርዒ ምስ ሰበይቱ ኣብ ሓደ ንእድ እንዳደቀሱ ክሳብ ዕለተ ሞቶም ከምዘይተረኸቡ እዩ ዝገልጽ ዛንታ ኣዘንቲሉላ። ዋላ እኳ ከም ናቶም ንፈተና ከሰንፍ ዝኽእል ቅድስና እንተዘይሃለወና መመደቀሲና እንተፈሊና ግን ከም ኣሕዋት ኮይንና ክንጸንሕ ንኽእል ኢና ኢሉ ኣእመና። ኣምላኽ ረዲእዎም ድማ ቀልጢፎም ኮንጉራ ተባሂሎም ትምህርቲ ጀመሩ። እንተኾነ ግና ዲያቆን ሱባኤ ክኣቱ ይደሊ ስለ ዝነበረ ሕጂ እውን ቃል ኪዳን ክኣስር ፍቓደኛ ኣይነበረን። ግን ሱባኤ ክኣቱ ከም ዝደሊ ንሰምሃር ኣይነገራን። ብሓንሳብ ንጽናሕ ጥራ እዩ ዝብላ ነይሩ። ሰምሃር እውን ክትጨቃጨቆ ኣይደለየትን። ጸገም የብሉን ደሓን ግን ብዝተኸኣለ መጠን ኣብ ሕማቕ ከይንወድቕ ክተቃላጥፎ ፈትን ኢላ ክሳብ ባዕሉ ንመርዓ ዝዳሎ ኣይረበሸቶን። ከምዚ ኢሎም እንዳቐጸሉ ከለዉ ሰይጣን ዝለኣኾ ሰብ ኣብ መንጎኦም ኣተወ። እንታይ ሰይጣን ዝለኣኾ ደኣ? ባዕሉ እውን ሰይጣን እዩ ነይሩ እምበር በለማትስ ክገርመኪ ከምኡ ዓይነት ደንቆሮ ሰብ ኣብ ህይወተይ ኣይረኣኹን። ካብ ኣዋልድ ዝገደደ ሰነፍ በለ። ንሰምሃርን ዲያቆንን ጽቡቕ ገይሩ እዩ ዝፈልጦም። ንሰምሃር ብፍላይ ብፍሉይ እዩ ዝቐርባ ነይሩ። ንሰምሃር እንታይ እንዳበለ ክሰብካ ጀሚሩ ዲያቆን ኣብ ኤርትራ ከሎ ምስ ብዙሓት ኣዋልዱ ዝዘውር ነይሩ። ኣብዚ ሕጂ ሰዓት ዲያቆን ኣይኮነን ኢልዋ። ሰምሃር ግን ኣይኮነን ክትኣምኖ ገጹ ኸማን ኣይሃበቶን ዲያቆን ልዕሊኻ ስለ ዝፈልጦ ከኣምነካ ኢልካ ይትሕሰቦ እያ ኢላቶ። እቲ ወዲ ግን ተዳልዩ ንዲያቆንን ሰምሃርን ክፈላልዮም ተዓጢቑ ስለ ዝነበረ ኣይኣመንክንን ምሽ ኣብዚ ዓዲ ቤተ ክርስቲያን ኣሎ፣ ዲያቆን ግን ክሳብ ሎሚ ቀዲሱ ኣይፈልጥን። እንታይ እዩ እቲ ምኽንያት በላ። ሰምሃር እዛ ቃል እዚኣ ኣብ ውሽጣ ጥርጣረ ክትሕድረላ ጀሚራ። ስምዒ ሰምሃር ሓፍተይ፣ ኣነ ከበኣሰኩም ኢለ ኣይኮንኩን። ንስኺ ሰበይቲ ዲያቆን ክትኮኒ ባህጊ ኣለኪ፣ ኣነ ድማ ባህግኺ ከስምር ስለ ዝደሊ እየ በላ። ሰምሃር ካብታ ዕለት እቲኣ ጀሚራ ኣብ ልዕሊ ዲያቆን ዝነበራ እምነት ፍጹም እያ ኣጉዲላ። ብዙሕ ግዜ ክትሓቶ ትደሊ እኳ እንተነበረት ግን ድፍረት እያ ሲኢና ፈሪሓቶ። ሓደ መዓልቲ እንታይ ከም ዝበላ ክትፈልጥ ኢላ ዲያቆን ሓዊ እዚ ኩሉ ቤተ ክርስቲያን እንዳገልገልካ ስለምንታይ ኢኻ ዘይተቐድስ በለቶ። ዲያቆን ድማ ድሓን ሓደ መዓልቲ ክቐድስ እየ በላ። ማእሱ ሞንታ ዲያቆን ሓዊ በለቶ። ግርህ ኢሉ ዲያቆን ድማ ዲያቆን ምስ ኣኸልኩም በላ። እዛ ቃል እዚኣ ንሰምሃር ዘየለ ትርጉም እያ ሂባታ። ካብ ዕለታት ሓደ መዓልቲ ሰምሃር ዘለዋ ድፍረት ኣኻኺባ
እትርጉም ዲያብሎስ እውን ሓጊዝዋ እንታይ ትብሎ? ዲያቆን ኩነታትካ ይተሓዋወሰኒ ኣሎ ሓደ ነገር ክሓተካ ብትኽክል ዲያቆን ዲኻ በለቶ። ዲያቆን ስምባድን ሕርቃንን ብዝተሓወሶ ስምዒት እንታይ ማለት እዩ በላ። ማለት ደኣ ብዛዕባኻ ብዙሕ ይሰማዕ ኣለኹ። ዲያቆን ከም ዘይኮንካ ከም ዘፍረስካ ብዙሓት ሰባት ይዛረቡልካ ኣለዉ በለቶ። ዲያቆን ገጾ ኣሲሩ ነድሪ ብዝተሓወሶ ዘራረባ ካባይ ንላዕሊ ንዕኦም ኣሚንክዮም ማለት ድዩ በላ። ንዕኦም ኣሚንዮም ዘይኮንኩስ ኩነታትካ እውን የጠራጥረኒ ኣሎ። እዚ ነገር እዚ ተሓቢኡ ዝተርፍ ነገር ስለ ዘይኮነ ብኣጉእቲ ነገርካ እሞ ተተራዳዳእና ይሓይሽ በለቶ። ዲያቆን ድማ ብጣዕሚ እዩ ክትሕዝኒ ኣብ ልዕለይ ዘለክ ክብረት ብከምዚ ስለ ዝገለጽክለይ ምስጋና ይተቐበል። ዝገረመኒ ነገር እንተሃልዩ ግን እዚ ቃል እዚ ካባኺ ምውፅእ እዩ። ትፈልጥኒ እዩ ዝመስለኒ ነይሩ። ክትፈልጥ ድማ ተመዘኒ ኢልኩ እምበር ከምኡ ዓይነት ሕሱር ሰብ ከም ዘይኮንኩ ድማ ከርእየኪ እየ በላ። ዲያቆን ሕርቃን ብዝዓብለሎ ስምዒት ዲያቆን ዘረባ ኣይተናውሕ ሓፃር ሒቶ እየ ሓቲተካ። ቃል ኪዳን ንእሰር ተበልኩኻ ንጽናሕ ዶ ገለዶ ትብለኒ። ቅዳሴ ዘይተቐድስ ተበልኩኻ ዲያቆን ኣይኣኸልኩን ዶ ኣይተዳለኹን ዶ ትብለኒ። ኣብ ርእሲ እውን ዝፈልጡኻ ሰባት ብዛዕባኻ ብዙሕ ይዛረቡ። ኣነ እንታይ ክብለካ ትደሊ ኣለኻ በለቶ። ሰምሃር እውን ነድሪ ብዝተሓወሶ ዘራረባ። ኣነ እኮ ዝገርመኒ ከመይ ጌርክ ዲኺ ትርእኒ? ከመይ ዓይነት ሕሱር ሰብ ኮይነ ደ ዝስማዓኪ? ንስኺ ግን ሓንቲ ድርባ ይረሳሕ ሰብ ኢኺ። ካብ ዝግስ ዲያቆን እየ እቲ መዓር ከማን ምኸበደኪ። ከምዚ ዓይነት ሕሱር ቃላት ክተውፅለይ ኣብ ዝኾነ ይኹን እዋን ሓሲበዮ ይፈልጥኒ። ብጣዕሚ እየ ክትሕዝኒ በላ ዲያቆን። ካብ ዝገርመኪ መንፈስ ሰላም ሃዲምዎም ክልቲኦም ሕርቃኖም ጥርዚ ይበፂሑ። ከዝሕሎም ዝኽእል ሰብ ብዘይ ምንባሩ ድማ ሰይጣን ዓብይ ዕድል ይረኺቡ። ብፍላይ ንሰምሃር ተጣዒሳ ክትምልሶ ዘይትኽእል ቃል ተዛሪብዋ በለኒ ማትስ ገጹ ጸማሊ ኣምሲሉ። እንታይ ድያ ኢላቶ በልክዎ መወዳእትኡ ክሰምዕ እንዳተሃወኽኩ ዝበለቶም ኣስቀሊል ኮይኑ ዝገደደ ድማ ሕሱር ሰብ ማእስ ኮይኑ ዶ ገለዶ ትብልሲ ዲቁናን ምፍራስ እኮ ሓንቲ መዓልቲ ኣትኣኽለካ ካብኡ ዝገድድ ሓጢኣት ዶ ይስራሕ የለን በለቶ። ዲያቆን ንባዕሉ ነብሪ እዩ ተቐይሩ። እስኪ ብግልፂ ክትብልዮ ዝደለኸ ተዛረቢ በላ። ነብስኻ ከተማጻድቕ ገለ ይትፈትን። ካብ ቤተ ክርስቲያን ገንዘብ ክትወስድ ዶ ይኸፍእ ወይስ ኢላ ዘረባኣ ከይወድአት ዲያቆን ፅሩሩ ክሳብ ዝብላ ጉንዲ እዝና ኣለሃማ ይቕጽል። ብቐጻሊ ክፋል ክሳብ ንመጸኩም ሰሰናዩ ንዓኹም ላይክ ሼር ሳብስክራይብ እናገበርኩም ኣተባብዑና። ሃናፂ ርእይቶኹም ኣብ ቦታ ኮመንት ክደፍሉና ሰሰናዩ ንዓኹም። ምስጋና ይግብኡን እግዚአብሔር አመስግነው